ኣብ ኤረትራ ኣብ መሬትና ከኣ ንሕና ትግርኛ ጥራይ እዩ ወድባት። ኣስላማይ ኣብ ኤረትራ ወድባት ኣይኮነን። ኣብ ኤረትራ እዚ ታቦትና ቋንቋናን ቋንቋ ግእዝን እዮም ደቅባት። ስለዚ እቲ ጉዳይ ብዛዕባ ውሽጣዊ ጉዳይ ናይ ኤረትራ ጥራይ እዩ። ኣብ ዓለም ዘለዉ ኣስላም ድላይ ይግበሩ ንትግርኛ ዝምልከት ኣይኮነን። ኣብቲ ጽሑፍ ናይ ደሳለ ሓውና ዘረባ ኣብ ቲክቶክ ብቋንቋ ትግርኛ ንትግርኛ ጥራይ ምዃኑ ፍጹም ኣይገለጽዮን እዮም። ብዛዕባ ውሽጣዊ ናይ ኤርትራዊ ፖለቲካዊ ክውንነት ዝምልከት ጥራይ ከም ዝኾነ ፍጹም ኣይገልጹን እዮም። እቲ ጸብጻብ ኮነ ኢሉ በቶም ኣኽረርቲ ጀበርቲ ብዓቢ ብዙሕ ስማዕ ዘለዎ ቋንቋ ከም ዝተኻየደ ገይሩ እዩ ተገሊጹ። ብተወሳኺ ኣብቲ ኣተረጓጉማ ከም ድላዮም ገይሮም ንዕኦም ብዝጥዕሞም ብምትርጓም ዝደለይዎ እንዳቆረጹ ዝደለይዎ እናወሰኹ ብምግናን ጌጋ ትርጉም ብምሃብ ኮነ ኢሎም ትርጉም ናይታ ሰዓታት ዘረባ ካልእ ትርጉም ከም ዝህልዎ ገይሮም ብምቕራብ ናይ ጸለመ ዘመተ እዩ። ደሳለ ዕላማ ዝኾነ ትግርኛ ስለ ዝኾነ እዩ። ደሳለ ዕላማ ዝኾነ ትግርኛ ስለ ዝኾነ እዩ። ኣባል ናይዚ ንኣማኢት ዓመታት ተደጋጋሚ ወራራት ናይ ኣስላም መኪቱ ዝሰዓረ ንዘመናት ዕላማ ናይ ከሰልምዎ ናይ ዝደለዩ ናይ ኤርትራ ከኣ ኣስላማዊት ዓረባዊት ሃገር ክገብርዋ ናይ ዝደለዩ ጅሃዳውያን ወራራት ኣስላም ስለ ዝኾኑ እዩ። እቲ ጽሑፍ ኮነ ኢልካ በቶም ኣብ ሽዌደን ዝነበሩ ኣኽረርቲ ማሕበር ኣሕዋት ሰላም ኤርትራ ዝካየድ ዘሎ ነቲ ትግርኛ ኣፍ ንምዕባስ ዝግበር ሕሱር ናይ ጸለመ ዘመተ እዩ። ደሳለ ኣባል ማሕበር የሕዋት ኣጋዝያን እዩ። ማሕበር የሕዋት ኣጋዝያን ከኣ ኣብ ህዝቢ ትግርኛ ኣዝዩ ህቡብ ምንቅስቃስ እዩ። ዕላማ ሞያኣ ከኣ ኤርትራ ሎሚ ዘይወግዓዊት ሃገረ መንግስቲ ትግርኛ ዘላ ወግዓዊት ገይሩ ሃብቲ ክብርን ደሞክራስን ናይቲ ወድባት ትግርኛ ምርግጋጽን ናይቶም ብኣማኢት ዝቑጸሩ ሰበኽ ሳግማውያን ውሑዳት ቀቢላታት እንደታትን መሰልን ከኣ ምኽባር እዩ። ሓደ ካብቶም ከሰስቲ ናስር ኑር ዝበሃል ኣቦ ወንበር መስጊድ ከለፋትዮ ዝነበረ እዩ። ካብቶም ቅድሚ 50 ዓመት ኣቢሎም ካብ ኢትዮጵያ ተሰዲዶም ኣብ ኤርትራ ዝሰፈሩ ዛጊት ከም ወግዓዊ ብሄረ ኣፍልጦ ዘይረኸቡን ኣዝዮም ውሑዳት ጀበርቲ እዩ። ትግርኛ እቲ እንኮ ብእስልምና ተሳዒሩ ዘይፈልጥ ብሄር ኣብ ቀይሕ ባሕሪ እዩ። ጀበርቲ ከምኦም ዝበሉ ካብ ኢትዮጵያን ሶማልን ካልእን ተሰዲዶም ኣብ ኤርትራ ሰፊሮም ብግብረ ሽበራን ብጎነጽን ንኤርትራ ዓረባዊትን ኣስላማዊትን ክገብርዋ እዩ ዕላምኦም። ናስር ኣባል ኣኽራሪ ጉጅለ ኣሕዋት ኣስላም ኤርትራውያን ጨንፈር ዓለማዊ መርበብ ኣሕዋት እስላም ዝኾነ ኣልናህዳ ዝበሃል ኤርትራዊ ኣስላማዊ ምንቅስቓስን እዩ። ሓደ ካብቶም መራሕትን ጠርነፍትን ናይቲ ኣብ ሽወደንን ካልኦትን ከተማታት ኤውሮጳን ሃገራዊ በዓሎም ዘብዕሉ ትግርኛ ብጎነጽ ቆልዓ ሰበይቲ ዘጥቅዕ መርበብ ዓመጽ ብርጌድ ንሓመዱ ዝበሃል ምንቅስቓስ እዩ። ብዙሓት ካብዚ ብርጌድ ንሓመዱ መሻርክቱ ከኣ ብገበን ተፈሪዶም ኣብዚ እዋን እዚ ኣብ ቤት ማእሰርቲ ይርከቡ። ንሕና ትግርኛ ኣብ ዓድና ዋላ እኮ ኣብ ሓደ ደቅባት እንተኾንና ኣብቲ ዞባ ግን ብልዕሊ 400 ሚልዮን ህዝቢ ዓረብን ኣስላምን ዝተኸበብና ኣዚና ውሑዳት ህዝቢ ኢና። ጥንታዊ ኦሪታዊ ክርስትያናዊ ስልጣነ ዘለና ህዝቢ ኢና። ኣብ ከባቢና ብዓረብን ኣስላምን ዝተገብረ ናይ ኣፍሪቃውያን ከም ባራዩ ምሻጥ ናይ ኣሜሪካ ናብ መካ፣ ከም ባራዩ ምሻጥ ናብ መካ፣ እስታንቡልን ካይሮን ከኣ እቶም ኣብ 1860ታት ናብ ኤርትራ ዝኣተዉ ሽዌደናውያን ሚስዮናውያን ጽቡቕ ገይሮም ይፈልጡ እዮም። ትግርኛ ካብ ነዊሕ እዋን ዕላማ ናይ ጀበርቲ ብኣሕዋት ኣስላም ዝፍለጡ ኣኽረርቲ ግብረ ሽበራውያን ኮይና ጸኒሓን ኣለና። ንሕና ትግርኛ ድማ ቋንቋና፣ ታቦትናን ታሪኽናን መሬትናን ንምክልኻል ተዋጊና ስዒርናዮም። እዚ ናይ ኣስላም ናይ ግብረ ሽበራዊ መጥቃዕቲ ኣብ ልዕሊ ትግርኛ ሎሚ እውን ኣብ ሊብያ፣ የመን፣ ሱዳን፣ ሲናይ ይቅጽል ኣሎ። ብዳዕሽ ዝኣመሰሉ ኣኽረርቲ ኣብ ልዕሊ እቲ ካብ ምልኪ እስያስ ኣፈወርቂ ሃዲሙ ዝወፀ ዘሎ መንእሰይ ትግርኛ ዝፈጸሞ ገበናት እቶም ቀንዲ ኣወሃሃድቲ ገንዘብ ኣሰጋገርቲ ናይዚ ዘይሕጋዊ ናይ ፍልሰት መርበብ ኣካየድቲ ጀበርቲ እዮም። ደሳለ ዕላማ ዝገበርዎ ከዓ ትግርኛ ስለ ዝኾነ ኣብ ቲክቶክ ኣቢሉ ኤርትራ ዝነበሩ ዘለውን ኣስላማውን ግብረ ሽበራዊ መጥቃዕትታት ስለ ዘቃልዐ፣ ከምኡ እውን ብናይ ሃገራት የዕራብ ኣስላማውያን ውልቀ መለኽቲ ከም ሰዳም ሁሴን ናይ ዒራቅን ኣሰድን ናይ ሶርያን ንጀብሃ ዝገበርዎ ታሪኻዊ ደገፍ ስለ ዝገለጸን እዩ። ጀብሃ ከዓ ኣብ ልዕሊ ትግርኛ ቀንዲ ሓራዲትን ኣቃታሊትን ዓማጺትን እያ ነይራ። እዚ ኩሉ ከዓ ናይ ኤርትራ ውሽጣዊ ፖለቲካዊ ጉዳይ ጥራይ እዩ። ንሽዌደን ዝምልከት ኣይኮነን። ንኣብ ሽዌደን ይኹን ኣብ ዓለም ዘለዉ ኣስላም ዝምልከት እውን ኣይኮነን። ኣብ ኤርትራ ኣብ 1940ታት ኣብ ከባቢታት ኣስመራ ኣብ ሓማሴን ብእስላም ዝተገብረ ኣሰቃቂ ግብረ ሽበራ፣ ኣብ 1990ታትን ኣብ ጋሽ በርካ ዝነበሩ ግብረ ሽበራዊ ቅትለት ናይ ኣስላም፣ ከምኡ እውን ኣብ ልዕሊ ስደተኛታት ትግርኛ ዝተፈጸመ ናይ ብዓሰርተታት ኣሽሓት ሰባት ክሰዶም፣ ኣሽሓት ክሳዶም ዝተቆርጹ፣ ዝተቐትሉ፣ ዝተሳቀዩ ባርያታት ዝኾኑንን ዝኾነ ዘሎን ብዳዕሽን ካልኦትን እስላማውያን ጥርኑፋት ስለ ዘጋለጸ እዩ። ነዚ ስለ ዘቃልዐ እዩ ደሳለ በቶም ኣብ ሽዌደን ዝቕመጡ ጀበርቲ ኣባላት የሕዋት ኣስላም ብጸለመ ሓንሳብ ብጸለመ ዝተኸሰ። ፖሊስ ሽዌደን ከዓ ዝኾነ መረጋገጺ ስለ ዘይረኸበ ነቲ ክሲ ዓጺዎ። ብሕጊ ስለ ዝፈሸሉ ከዓ ብሚድያ ኣብ ምጽላም ኣትዮም። ትግርኛ ክርስትያንን ስለ ዝኾንና ኢና ኣብ ሊብያ፣ ኣብ ሲናይ፣ ኣብ ሱዳን፣ የመንን ቅትለት ንሕረድን በራዩ ንኸውንን ዘለና። እቶም ከሰስቲ ኣስላም ጀበርቲ ከም በዓል ናስር ሓደ ኤርትራዊ ኣስላማይ ብጅሃዳውያን ዝተቐትለ ወይ ከምዚ ዓይነት መከራ ዘጋጠሞ ፍጹም ከምፁ ኣይክእሉን እዮም። ኣብ ኤርትራ ዘለዉ ማሕበር ኣሕዋት ኣስላም ከም እቶም ኣብ ሽዌደን ዝርከቡ ኣስላማውያን ኣኽረርቲ ኣብ ኤርትራ ሕጊ ሸሪዓ ክተኽሉ እዮም ጻዕሮም። ሰባት ዝጭቆኑሉ፣ ብጭቋነ ዝቅጽዑሉ፣ ወላ እውን ርእሶም ዝቁረጹሉ፣ ልክዕ ከምቲ ኣብ ስዑድ ዓረብ ዝግበር። ንሕና ትግርኛ ጥራይ ኢና ደቅባት ኣብ ኤርትራ፣ ኣብ ዓድና ከዓ ዓረብን ሸሪዓን ኣይነፍቅድን ኢና። ብናጽነት፣ ብኽብረትን ብቅሳነትን ኢና ኣብ ሃገርናን ክንነብር ንደሊ። ኣብ ልዕለና ሕጊ ንኣምን ህዝቢ ኢና። እቲ ናይ ብሓቂ ትግርኛ ኢና ኣብ ፍቆዶ ስደት ብኣስላም ክሳድና ንቁረጽ፣ በራዩ ንኸውን፣ ንሕረድ፣ ንዋረድን ዘለና። ኣብ ስደት ንሕና ኢና ግዳያት። እቶም ኣንጻር ትግርኛ ለይትን ቀትርን ጽልኢ ዝነዝሑ እቶም ጀበርቲ እዮም። ብሓሶት እቶም ኣብ ሽዌደን ዘለዉ ጀበርቲ ግን ነቲ ግዳይ ከም ገበነኛ፣ እቶም ገበነኛታት ከኣኒ ከም ግዳይ ኮይኖም ቀሪቦም። ናይ ደሳለ ዘረባ ሰላማውን ዘይጎነጻውን ኮይኑ ኣብ ናይ ኤርትራ ውሽጣዊ ፖለቲካዊ ጉዳይ ዘተኮረ ጥራይ እዩ። እቲ ትግርኛ ጥራይ ወድባት ምዃኑ፣ ኣስላማይ ከኣ ኣብ ኤርትራ ወድባት ከም ዘይኮነ እዩ። እቲ ትግርኛ ኣብ ሃገሩ ሃብቲሙ ብጽርይ፣ ብኽብረት፣ ብናጽነት ካብ ናይ እስያስ ምልኪ፣ ድኽነት፣ ውርደትን ሕማም ርስሓትን፣ ከምኡ እውን ካብ ናይ ኣኽረርቲ ኣስላማዊ ግብረ ሽበራውነት ናጻ ኮይኑ ኣብ ሃገሩ ክነብር እዩ ዝጉስጉስ ዝቃለስን። ጸሓፍቲ እቲ ጸብጻብ ጆኒ ፒትሬስ፣ ፔሬስ ሳንዳባርግ፣ ኦለሪካ ናፐኮት፣ ጌሊን ፍላግ ፕሪንቲንግ ብኣብነት ብኣብ ሽዌደን ዝነብሩ ከም በዓል ናስር ጀበርቲ ብሓሶት ተታሊሎም እዮም ጽሒፎሞ። ናይ ኤርትራ ውሽጣዊ ፖለቲካዊ ኩነታት ምዃኑ ዝኾነ ርድኢት የብሎምን። ፖሊሲ ናይ ሽዌደን ነቲ ክስታት እኳ እንተነጸጎ፣ እቶም ጸሓፍቲ ግን ተታሊሎም ናይ መድያ ጸቕጢ መጥቃዕትን ጸለመን ገይሮምሉ። ደሳለ ኣይኮነን እቲ ዕላማ። እቲ ዕላማ እቲ ፖለቲካዊ ምንቅስቃስ እቲ ትግርኛ እዩ እቲ ዕላማ። ሓቂ። ከይትድውል፣ ከይትድውል ወዲ ሸርሙጣ ኣይትደውል። በቶም ናይ ኤርትራ ኣኽረርቲ ጅሃዳውያን ኮነ ኢልካ ነቲ ትግርኛ ብፍርሒ ብጸቕጢ ስራሕ ወድባት ዝብል ሕቶ ናይ ኤርትራውያን ውሽጣዊ ፖለቲካውን ጉዳያትን ዘቤታዊ ናይ ሽዌደን ስርዓትን ናይ ሽዌደን ጸገማውያን ጋዜጠኛታትን ብምጥቃም ብሓሶት ምትላልን ኮነ ኢሎም ከም ክምህዝዎ ናይ ጸለመ ፈተነ እዩ ኢሉ ኣሎ። ክቡር መራሒና፣